ሰላም ክቡራት ተኸታተልቲ ህድሞና ኤክስትራ። ኣብ ብዙሕ እዋናት ኣብ ቤት ትምህርቲ ኢቮሉሽን ወይ ድማ ፍልቀት ዝበሃል ክፋል ባዮሎጂ ክትመሃሩ እንከለኹም ወይ ድማ ገለ ተመራመርቲ ዝበልዎ ዘረባ እንክትሰምዕ እንከለኻ፣ ወዲ ሰብ ካብ ህበይ ይማዕቢሉ ትብል ዘረባ ብዙሕ ግዜ ኢኻ ትሰምዓ። ካብዚ ሓሊፉ እውን እቶም ነዛ ዘረባ ዘደጋግሙ ስነ ፍልጠተኛታት ኣምላኽ የለን ብምባል ሰብ ቀስ ብቐስ ከም ህበይ ይማዕቢሉ ኢሎም ክኣምኑ እውን ትሰምዕ ኢኻ። በዚ ኸኣ እዚታት እንክትሰምዕ መጀመርያ ኣብ ሓሳብካ ዝመጽእ ነገር እንድሕር ኣሎ፣ እቲ መጀመርያ ሰብ ልክዕ ከም ህበይ ካብ ሓደ ዘርኢ ማዕቢሉ ኢሉ ዝተመራመረን ዝሓበረን መን ኢልካ ትሓትት ትኸውን። ንሕጂ ድማ እቲ ንመጀመርያ ግዜ ከምኡ ዝበለ ዳርዊን ዝተባህለ ስነ ፍልጠተኛን ድሕረ ባይትኡን ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። ምሉእ ሽሙ ቻርለስ ሮበርት ዳርዊን እዩ ዝበሃል። ብዕለት 12 ወርሒ ለካቲት 1809 ካብ ሓንቲ ብጣዕሚ ርኽብቲ ዝነበረ ስድራ ቤት እዩ። ካብቲ ሓኪምን ክኢላ ፋይናንስን ዝነበረ ወላዲኡ ኣብ ሽረውቤሪ ዓዲ እንግሊዝ ዝተወልደ። እዚ ኣቦሓጎታቱን ዳርጋ ኩሎም ስድራ ቤቱ ምሁራት ዝነበሩ ዳርዊን፣ ምስ ስድራ ቤቱ ኣብ መጀመርያ እምነት ክርስትና ዝነበሮን ብዕሊ ኣብ ቤተ ክርስቲያን እውን እዩ ተጠሚቑ። ቻርለስ ዳርዊን ከኣ ዕድመ ንእስነቱ ምስ ወላዲቱ ከየስተማቐረ እንከሎ፣ ኣብ ሻምናይ ዓመቱ ወላዲቱ ካብዛ ዓለም ዝተፈልየት ኮይና፣ ብድሕሪኡ ከኣ ዝበዝሐ ግዜኡ ምስ ወላዲኡ እዩ ዘሕልፎ ነይሩ። በዚ ከኣ ዳርዊን ከም ኣቦኡ ሓኪም ንምዃን ምስ ወላዲኡ ክሰርሕ ክጅምር እንከሎ፣ ቀስ ብቐስ ድማ እንዳማዕበለ መጸ። ነቲ ናይ ሕክምና ትምህርቱ ድማ መሊሱ ንኽሐይሎ ብምባል ኣብ ሓንቲ ኤደንበርግ እትበሃል ዩኒቨርሲቲ ክኣቱ ክኢሉ። እዚ ይኹን እምበር ዳርዊን ኣብ ዓውዲ ሕክምና ብብዝሒ ይርእዮ ዝነበረ ደም ደስ ይብሎ ስለ ዘይነበረ ክገድፎ እዩ ወሲኑ። ወላዲኡ ግና ወዱ ሕማቕ ከይከውን ብምፍራሕ፣ እቲ ሕክምና እንድሕር ጸሊእኻዮ ቀሺ ዘይትኸውን ብምባል ናብ ሓደ ቀሺ ንኽኸውን ብፍሉይ ትምህርቲ ሃይማኖት ዝወስደሉ ዩኒቨርሲቲ ሰደዶ። እዚ ይኹን እምበር ዳርዊን ብፍጹም ምስቲ ኣቦኡ ዝመርጸሉ ዝነበረ ዓውድታት ክሰማማዕ ስለ ዘይከኣለ፣ ከመይ ጌርካ ትጭምትን ኣፍራስ ትስቀልን እዩ ክመሃር ጀሚሩ። ኣብ ጎኒ እዚ ኸኣ ዳርዊን ምስ ሓደ ሆንስሎው ዝበሃል ብተፈጥሮ ዝግደስ ሰብ ክላለ እንከሎ፣ ምስኡ ኸኣ ብብዝሒ ክኸይድን ክሳብ እቲ ምስ ሆንስሎው ዝኸይድ ሰብኣይ ዝብል ሳጓ ክወጾ እውን እዩ ጀሚሩ። ዳርዊን ትምህርቲ ወዲኡ ምስ ተመረቐ፣ በቲ ሄንስሎው ዝበሃል ሰብኣይ ሓንቲ ናይ ንጉሳውያን ቤተሰብ ዝኾነት መርከብ ንዓለም ክትዘራ ስለ ዝኾነት፣ ንስኻ ኸኣ ዝተፈላለየ ተፈጥሮ ክትርኢ ዕድል ክትረክብ ኢኻ፣ ምስኣ ተበገስ በሎ። ዳርዊን ድማ ነቲ ሓሳብ ተቐቢልዎ እኳ እንተነበረ፣ ኣቦኡ ግና ክቃወም እዩ ጀሚሩ። ድሕሪ ብዙሕ ውረድ ደይብ ከኣ ብ1831 ቻርለስ ዳርዊን ን5 ዓመታት ምስታ መርከብ ዓለም ክዛወር ተበገሰ። ኣብ ጉዕዞኡ ኸኣ ዝተፈላለየ ፍጡራት ኣኻኺቡ ጽሑፋት የስፍር ዝነበረ ኮይኑ፣ ብፍላይ ግና ኣቓልቦ ክስሕቡ ክኢሎም ዝነበሩ ኣብ ባሕሪ ዝነብሩ ፍጡራት እዮም። ካብዚ ቀጺሉ እውን ዳርዊን ኣብ ከም ኣውስትራልያ ካንጋሮ ምስ ረኣየ፣ እዚ ካልእ እዩ ፈጢርዋ ክብል እንከሎ፣ ዘዝኣከቦ ፍጡር ከኣ ተመራሚሩ ካብ ኣፈጣጥርኡ ትዕዝብቱ እዩ ዝጽሕፍ ነይሩ። ኣብ መወዳእትኡ ከኣ ነቲ ኩሉ ዝጽሕፎ ዝነበረ ኣኪቡ ናብ ዓዲ እንግሊዝ ሰዲዱ ኣብ ሓንቲ መጽሔት ክዝርግሖ እንከሎ፣ ካብ መራሕቲ ሃይማኖት ግና ከቢድ ተቓውሞ እዩ መጺዎ። ንሶም ከኣ ካብ መጽሓፍ ቅዱስ ወጻኢ ዘየለ ጽሒፍካ ብምባል እውን ክነቕፍዎ እንከለዉ ኣንጻሩ እውን ተላዕሉ። ንሱ ግና ጽሑፋቱ ከየቋረጸ፣ ንሕና ሰባት ይኹን ካልኦት ፍጡራት ቀስ ብቐስ ካብ ካልኦት ፍጡራት ዝማዕበልና እምበር ብሓደ ግዜ ከምዚ ዘለናዮ ዝተፈጠርና ኣይኮናን ክብል እንከሎ፣ ንወዲ ሰብ ከኣ ምስ ህበይ ኣመሳሲሉ፣ ክልቴና ካብ ሓደ ተመሳሳሊ ዘርኢ ኢና ማዕቢልና ክብል እዩ መደምደምታ ዝሃበ። ነቲ ጽሑፋቱ ድማ ንህዝቢ ንምእማን ዳርዊን ብኢዱ ገይሩ ናይ ዝተፈላለየ ዓይነታት እንስሳ ኣስከሬናት ሓንጢጡ እዩ ነቶም ሓደ ዓይነት ኣቃውማ ዘለዎም ዓሌታት እዚኦም ካብ ሓደ ዓይነት ዓሌት እዮም ፈሊቖም ብምባል ንወዲ ሰብ ምስ ህበይ ገይሩ እዩ ከም ካብ ሓደ ዓሌት ዝፈለቕና ገይሩ ዝጸሓፎ። ካብዚ ወሲኹ ድማ ዳርዊን እቶም ናይ ሕጂ ዓሌታት ካብ ሓደ ዓይነት ፍጡር ምስ ፈለቑ እንድሕር ክፋረዩን ወይ ድማ ምስ ኩነታት ክለዋወጡ ዘይክኢሎም ይጸንቱ ክብል እውን ተወሳኺ ጽሑፍ እዩ ዘቕረበ። በዚ ኸኣ ዳርዊን ኣብ ሃገሩ ዓዲ እንግሊዝ ከም ሓደ ፈላጥ ኣመና ህቡብ ክኸውን እንከሎ፣ እቲ መካይድቱን መምህሩን ዝነበረ ሄንስሎው ድማ ጽሑፋቱ ክዝርግሓሉን መሊሱ ክህብቦን እውን ይኽኢሉ። ዳርዊን ካብቲ ናይ 5 ዓመት ዑደቱ ምስ ተመልሰ ኸኣ ዳርጋ ንብዙሓት ፍጡራት በብዓሌት መቒሉ ብኸመይ ፈሊጦምን ሓደ ርጡብ ዝኾነ ሓሳብ እዩ ነይርዎ። እቲ ሽዑ ዝጸሓፎ ጽሑፋትን ምርምራትን ድማ ክሳብ እዚ ሕጂ እዋን ዘሎ ኮይኑ፣ ብሓጺሩ ኸኣ ዳርዊን ደቂ ሰባት ካብ ህበይ ዘይኮኑ ተኺሎም ማዕቢሎም፣ ንሕናን ህበይን ዝተፈላለየ ዓይነት ናይ ኣመዓባብላ መንገዲ ዝሓዝና ካብ ሓደ ዘርኢ ወይ ድማ ኣበው ኢና ፈሊቕና ዝብል። ንወዲ ሰብ ጥራይ ዘይኮነ እውን ከምቲ ኣቐዲሙ ዝተጠቕሰ ንብዙሓት የዕዋፍ፣ ኣባጎብየታትን ካልእ እንስሳታትን ርእዩ፣ ኣብዚ ሕጂ እዋን ኣብ ቅርጺ ይኹን ዕቤት ዋላ እውን ይፈላለዩ፣ ዓሌታት ናይ ገለ ጨራሩ ካብ ሓደ ዘርኢ፣ ዓሌታት ናብ ጎብየ ድማ ካብ ሓደ ዘርኢ፣ ግን ከኣ ዝተፈላለየ ናይ ምዕባለ መንገዲ ዝሓዙ ክብል እዩ ዝገልጾ። እዚ ጓል ሓወቦኡ ተመሪዑ ከም ዝነበረ ዝፍለጥ ዳርዊን ኣብ ግዚኡ ብመራሕቲ ሃይማኖት ንህዝቢ ካብ ኣምላኽ የርሕቕ ኣሎ ተባሂሉ ብዙሕ ነቐፌታ ዝወርዶ ዝነበረ ኮይኑ፣ ብካልእ ወገን ድማ ከም ሓደ ተመራማሪ ህቡብነት ኣጥርዩ ሽሙ ክዕቢ እውን እዩ ክኢሉ። ካብታ ዝተመርዓዋ ጓል ሓወቦኡ ኸኣ 10 ቆልዑት ወሊዱ፣ ገሊኦም ተመራመርቲ ክኾኑ እንከለዉ፣ ሰለስተ ካብኦም ድማ ገና ከይጎበዙ እዮም ዓሪፎም። ንሱ እውን ብወገኑ ብ1882 ኣብ መበል 73 ዕድሚኡ ካብዚ ዓለም ክፍለ እንከሎ፣ ኣብ ዓዲ እንግሊዝ ከኣ ኣብ ጎኒ በዓል ኣይዛክ ኒውቶን ዝኣመሰሉ ተመራመርቲ እዩ ተቐቢሩ። ክሳብ ሕጂ ድማ እቲ ናይ ፍልቀት ጽሑፋቱ ከም መመራመርን መምሃርን ኣብ ብዙሕ ቦታታት ተዘርጊሑ ዝርከብ ኮይኑ፣ ገለ ሓቂ እዩ ክብሉ እንከለዉ፣ ገለ ድማ እቶም ቀዳሞት ኣበው ወይ ዘርኢ ዝብሎም መን እዩ ፈጢርዎም ብምባል ነቲ ጽሑፋቱ ትርጉም ዘይብሉን ካብ ኣምላኽ ዘርሕቕን ገይሮም እውን ይገልጽዎ እዮም። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።